ሰላም ሰላም ክቡራት ኣሕዋተይ ተጋሩን ኤርትራውያንን፣ ሎማዓንቲ እውን ብጉድ ጉድ ጉድ ዘብሉ ቪድዮታት ሒዘልኩም መፅእ ዘለኹ። ናይ ሎማዓንቲ መደብና እዚኣቶም ክንርኢ ኢና። ዘሕዝን ነገር ካብ መገዛ ኣደይ እስካብ ሕጂ ድኻ ትኸችስ ዘለኻ ኣየቋረፅካን ዲኻ? ሞይተ ድየ ደኣ? ወይለ እስካብ ሕጂ? Are you crazy? እስካብ ሕጂ? Why not? ንሓደ ኣብ ትግራይ ዘሎ ሓወይ ሸውዓተ ሓይልታት ኮይኖም ክሃርምዎ ፍቓደኛ እየ። ጀላዕ ቶማስ ምስ ዊንታ ዕርክነት ከለካ ንፍርቂ በሊዕኻያ ትሰልዲ። ክቡር ፕረዚደንቲ፣ ሓወቦይ ኣጥፊእኻ ኣለኻ እንዳ 19 ትኽማርያም። ክሳብ መጨረሻ ምሳይ ክትፀንሑ እናተላበኹ፣ ተተመቸኩም ድማ ሳብስክራይብ እና ላይክ ምግባር ከይትርስዑ። ሕዚ ናብ ናይ መጀመርያ ምድላውና ክሕልፈኩም። ክሳድ ክሳድ ኣንገት ኣንገት። ኣሕዋት፣ ኣብዚ ቲክቶክ እንታይ እዩ ዝፍጠር ኣሎ? እስኪ ንረኣዮ። ወይ ኣቲ ሞረ ጉፉዕ እንዴ። ኧረ ይኣኽለኩም፣ ይኣኽለኩም በይዛኹም። ኣሕዋት፣ ትርእይዎ ኣለኹም ዲኹም? ምድረ ቲክቶክ ከምዚኣ እያ ዘላ እምበር። ምድረ ቲክቶክ ካሊእ እውን ከርእየና ይጽንሕ። ወይ፣ ወይ ኣዳምር ሓፍተይ። ወይ፣ ኣሞረ ሽኮር፣ ኣንቲ ብርክቲ። አ? ንዓይ ዓለመይ። እንካ ኣሞረ ናተይ፣ my baby። ሞኒ ኣብ ሰዓታ፣ ኣብ ዕለታ፣ ሞኒካ ኩሉ ኣካላታ ናተይ እዩ። 4 ነጥቢ። 4 ነጥቢ። ሙሉእ ለይቲ ቀርቂረ እኳ ምሓደርኩ ኣሞረ ሓፍተይ። እወይ፣ ኣይመውፃእና፣ ኣይምደፍር፣ ኣይምተስፋ። ንኸይድ፣ ንኸይድ፣ ተዓሚት። እግዚኦ፣ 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 እግዚኦ። መሃረናይ፣ መሃረናይ፣ ኣቱም ሰባት፣ ኣቱም ሰባት፣ እንታይ እዩ ዝግበር ዘሎ እዚ ነገር እዚ? ንተዓመት ኣሞረ፣ ብሓሳብ ነስተንትን፣ ብሓንሳብ ከም ዘለና ተላታትና። ኣነ ክጅምር፣ ኣነ ክጅምሮ። ክንዕመት ኢና? ነተዓመት። ተዓመቲ፣ ተዓመቲ። ተዓመቲ ሞኒ። በጣም። ደረዝ ለመም። ትውረድ። ታሕቲ ድረስ። ኦይ፣ ኣወለ ናተይ። ግርማይ፣ ወዲ ግርማይ፣ እስኻ በረኻ ዶ ዝኾንካ? ኦይ። ወንበር ሓፍተይ፣ ቁሊሕ ኣይትበሊ። ኣንቱም ሰባት፣ ሓፈርና ወተሰከፍና ዝብል ቪድዮ እዚታት እዩ እኒኦ። ዋ፣ እንታይ ኮይኖም እዞም ዓበይቲ ሰባት እኮ ገዲድዎም? ኣቶም ኣሕዋት፣ እንታይ እዩ እዚ ነገር እዚ? እዞም ዳሕና እዮም ንብሎም ሰባት ሲ፣ እዞም ካባና ይዓብዮም ንብሎም ሰባት ሲ፣ ካብቲ ብጣዕሚ ህፃናት ዝገብርዎ ነገርስ ወሪዶም በቃ። ዋ፣ እንታይ እዩ ዝፍፀም ኣሎ ምድረ ቲክቶክ ቤተሰብ? እስኪ ንቐፅል። ኣብዚኣ እኒኦ ሓደ ኣቦና እውን ዝብልዎ ነገር ኣሎ፣ እስኪ ንስማዓዮ። ክንዳይ ዕድመ ደለዋ ክኽችቸን የቕርብ ትበልኩ። ክንደይ ዕድመ ከተይልየን ዕድመ ይንገርኒ ይብላኒ። ስለዚ ኣነ ከዓ ከማን ለሚደ። ወይለ፣ እስካብ ሕጂ ድኻ ትኽችስ ዘለኻ? ኣየቋረፅካን ዲኻ? ሞይተ ድየ ደኣ? ወይለ፣ እስካብ ሕጂ? Are you crazy? Are you crazy? ወይለ። ምስ መን ትኽችች በልኒ፣ ስምዒ። ንመን ትኽችች፣ ከመይ ትኽችች በልኒ እምበር። Why not? ሞይተ ኣለኹ እኮ። ባክቴርያ ኣይሓረረትን። ሓረረት እስካብ ሕጂ ትሰርሕ ኣላ። ባክቴርያ እንድሕር ብህይወት ኣላ። ባክቴርያ ኣይትኸውን፣ እታ ባክቴርያ ክሳዕ ለይቲ ሎሚ ኣላ። ቻርጅ እንዳገበርካ ኢለ ብዘይ ቻርጅ እያ ትሰርሕ ዘላ። ብዘይ ቻርጅ በኣ ከላ ኣላ። ኣብ ኣላ ቻርጅ ከይገበርካዮ? ፍጹም፣ ፍጹም፣ ፍጹም። ወይኔ፣ ከመይ ዝበሉ ሽሻ ደኣ ዳዊት። ኣነ ሓንቲ ሽሻይ በልዮ እምበር እንታይ ደኣ ኣንቲ? ስነ ስርዓት ግበሮ ኣቦና። ሎምሲ ናይ ምቑራብ፣ ናብ ቤተ ክርስቲያን ከድካ ጸሎት ምግባር ዕድሜኹም እዩ፣ ደዳ ከይትብሉ እዮም። ሽሻይ ገለ መለ፣ በቃ፣ እንታይ ደኣ፣ መን ድማ ይበላሾ ኣሎ እዩ? ኩሉ ሰብ፣ ኩሉ እዩ ዝበላሾ ዘሎ፣ ኣንቱም ኣሕዋት። ኣሕዋት፣ ሸጊርና እዩ ዘሎ ኣብዚ ሰዓት እዚ ሲ። ቲክቶክ ዘየምጾ ነገር የለን ይብለኩም ኣለኹ እኮ በቃ። አ? እስኪ ሓደ ሓውና ከዓ እዚኣ ንኢሳያስ ዝብሎ መልእኽቲ ኣለዎ፣ እንታይ እዩ? ንስማዕ። ክዛረበካ ደልየ ኣለኹ፣ ክቡር ፕረዚደንቲ። ክትከታተል ኢኻ እዚ ቪድዮ፣ ሙስ። ሓወቦይ ኣጥፊእካ ኣለኻ እንዳ 19፣ ተኽለማርያም ወዲ ዓንደ ዝበሃል፣ ብእውነት እብለካ ኣለኹ፣ ወዲ ኣፈወርቂ። ወይ ምስ ዝመውት ወይ ገለ ምስ ዝኸውን ዓመት ገይሩ ኣሎ። እንታይ ካብ ዘጥፍእ ዋላ እሱ ሓወቦይ ዘሩ ዋላ ኣሎ ሽላሎ፣ ዋላ ኣቦይ ከማን ኣብ ሽላሎ ኣሎ። ሕጂ ካብ ተሰነይ ናብ ሽላሎ ቀይሩ ኣሎ። ሓንቲ ምስ ዝኾኑ ወዲ ኣፈወርቂ ብእውነት ብህይወት ከም ዘይትነብር ኣነ ነግረካ ኣለኹ ኣብ ቅድሚ ኣምላኽ። ኣብ ቅድሚ ኣምላኽ። እዚ ኣምላኽ ብለካ ኣለኹ። ሰብ እስኻ ዋላ ሓንቲ ዓቕሚ፣ እስኻ ዋላ ሓንቲ ኩርሲ ኢኻ ሒዝካ እምበር ዋላ ሓንቲ ዝገበርካሎም ነገር የብልካ። ተረዲኻኒ? ኣነ ግን ዝብለካ ዘለኹ ሓንቲ ምስ ዝኾኑ ዋላ ሓንቲ ክነግረካ ናይ ግዜ ሕቶ ጥራይ። ወዲ ኣፈወርቂ ሰብኣይ ኮንካ ወይ ዝኾነ ትኹን ብንጹሃት ሰብ ከም ድሌትካ ትገብሮ ኣለኻ ወዲ ሸርሙጣ። ደሓን ናይ ግዜ ሕቶ ጥራይ። ግዜ ክምልሶ እዩ ኩሉ ግዜ። ተመለኽቲ ኸንሳ ድያ ብራዘር? በፂሓትልካ ኣላ ናብ ኢሱ። ኢሱስ መልእኽቲ እዚ ሰሚዑ ንድሕሪት ዝብል እንተኮይኑ ክንሪኦ ኢና ሓቢርና ቤተሰብ። ኣይኮነን ድዩ? እስኪ ንቐፅል። ሕዚ ከዓ በኮሪደር ልማት የፈረሰ ይብሉና ኣለዉ። እንታይ እዮም ከርእዩና? እንታይ እዩ ፈሪስዎም? ንርኣዩ። ዋ። ዋይ ዋየ ሰብ፣ ሰብ እኮ በቃ ብኩኻ ኣይርአየልካ እኮ እዩ ኣሕዋት። ብኩኻ ዝረኣየልካ ሰብ ትርእይዎ ኣለኹም። እዚኣ እያ። لا، كورة. شوف، خلينا ندرس. ايوه، على الساحة. ገርመካ እዩ፣ ገርመካ እዩ ቤተሰብ። እዚኣ ቪድዮ ኢሎም እዚኣ ኣዋሪድና ድዩ ገለ ገለ ኢሎም ድዮም እዚኣ ቀሪፆማ ተሪፎም እኒኦም? ወይ ሰብ፣ ሰብና ግን ኣብ ገለ ይኸድ ኣሎ እንዲ ደሓን። እስኪ ንቐፅል። ኣብዚኣ ናይ ሓደ ሓውና ከዓ ጥዑም ድምፂ ኣለዎ፣ ጥዑም ክእለት ኣለዎ። እስኪ ንስማዕ እዩ። ሽጥዋይ ኣራንሺ ጥዋይ ፈሊጠ ኣያ እምበር ተደሊ ኣያይ። ኣራንሺ ጥዋይ ኣራንሺ ጥዋይ ፈሊጠ ኣያ እምበር ትደሊ ኣያይ፣ ትደሊ ኣያይ፣ ትደሊ ኣያይ። ገርመካ እዩ፣ ትደሊ ኣያ። ከምዚኦም ዓይነት ሰባት ማ ነበረታትዓዮም ኣሕዋት። ኣይመስለኩም? ነበረታትዓዮም። ደሓን ግዲ የብልኩም። እስኪ ሕዚ ከዓ ሞኒካ ንቶማስ ሕዚ እውን ተዋርዶ ኣላ፣ ከይዋርደካ ትብሎ ኣላ። ንስማዕ እዮም። ቶማስ፣ ምስ ዊንታ ዕርክነት ከለካ ንፍርቂ በሊዕካዮ ትሰንዲ። ግደፍ፣ ካልእ ከየውፅኦ ናትካ እሞ ናትካ መሊኡ ዝፈስስ እዩ ዘሎ። ነዚኣ ዊንታ፣ ንዊንታ ስለ ዝፈትዋ እየ ሰቲረካ፣ እዚኣ ፊት ዊንታ እዛ ንእሽተይ ቆልዓ። ንዊንታ ስለ ዝፈትዋ እየ ሰቲረካ። ውይ፣ ውይ። ዊንታ መኮንን፣ ንዊንታ መኮንን ዓርካ ከለኻ ንዓኣ እንዳ ሸይጣን ተእትዋ ነርካ፣ እንዳ ሸይጣን። እሳ ብግርህነታ ትኣቱ ነበረት፣ ብመንገዲ ዊንታ ጌርካ በሊዕካዮ እቲ ገንዘብ። እዎ። እንታይ ትብል ትስተ? ወይለይ። ኩልኹም ድሕድሕ ግደፉ ንብል ኣለኹ። ግደፉ። ኣነ ሂወኒ ተገደስ። እዋ። ኩልኻ ውፀ። ዓርኪ ዊንታ ነርካ ዶ? ዓርኪ ዊንታ ምንባሩ ኣብ ኣዲስ ኣበባ ነበርኩ ኩልኹም ትፈልጥዎ ኢኹም። ኣነ ኣዲስ ኣበባ ሂስትሪ ክፍለጥ። ናይ ኣዲስ ኣበባ ሂስትሪ ግን ኩሉ እየ ትፈልጦ። ኣቲ ነዚ እስከ ጭውዮ ዶ በቶም ኣምሓሩ ገይሩ ግደ። ዋ፣ ከሰኩዐካ እየ። ዋ። ብእውነት ሓወይ። ይገርመካ እዩ፣ ይገርመካ እዩ። በዞም ኣምሓሩ ገይረ ድያ ከጭውዮ? ኣይ ሞኒካ፣ ሞኒካ ዘይትዛረቦ ነገር የለን። ሕዚ እውን እናቐፀለት እያ። በቃ መነጋገሪት ዘለኣለም፣ ዘለኣለም በቃ ናይ ቲክቶክ መነጋገሪት ሰብና እያ ኮይና ዘላ ቤተሰብ። እስኪ ሕዚ ከዓ ሓደ ደስ ዝብል ነገር ኣሎ። ውፉይ ምስ ብፆቱ መቐለ ኣትዩ ኣሎ። እስኪ ንረኣዮ። ቤተሰብ፣ እዚ ኣሉላ ኣባነጋ ኤርፖርት ኣብ መቐለ እዩ ዘሎ። ብጣዕሚ ዝገርም ቤተሰብ። ከምዚ ኢልና ተተፋቒርና፣ ከምዚ ኢልና ክንረዳዳእ ተኽኢልና፣ ገዛይ ገዛኻ፣ ዓደይ ዓድኻ ተተባሂልና ቤተሰብ፣ ኣበይ እሞ፣ ኣበይ እሞ ዘይንበፅሖ ቦታ የለን። ብጣዕሚ ደስ ዝብል፣ ብጣዕሚ ደስ ኢልና። ከምዚ ምትሕውዋስና፣ መረዳዳእና ቀጻሊ ይኹን እየ ክብል ዝደሊ ቤተሰብ። እስኪ ሕዚ ኸዓ ናብቲ ናይ ሎማዓንቲ ብጣዕሚ መግረሚ ናይ ኩሉ ግዜ እዩዋ፣ ናይ ኩሉ ግዜ ብጣዕሚ መግረሚ ዝኾነ ሓበሬታ እኒኦ ንስማዕ እዩ። ዘይተነገረ እምበር ዘይተገበረ የለን። ወዲቐ እየ ምስኣ ኩሉ ነገር ዝገብር ነይረ። ግን ዘሕዝን ነገር ካብ መገዛ ኣደይ ካብቲ በቲ ኣነ ዝወፃኹሉ ማህፀን እቲ ኣነ ዝጠበኽዎ ጡብ ዝጠብው ቆልዓ ሓወይን ወደይን ካብ ኣደይ ኣምፂአ። እግዚኦ መሃረና፣ መሃረና ክርስቶስ እዩ ዘብል እዚ ነገር እዚ ቤተሰብ። እንታይ እዩ ዝብለና ዘሎ ከም ዝሰማዕኩሞ ካብ ኣደይሲ ወሊደ፣ ሓወይን ወደይንሲ ካብ ኣደይ ወሊደ። እዚኣ እያ እታ ሓበሬታ። ኧረ ቤተሰብ ኣብዚ ዓለም እዚ ዘይንገር እምበር ዘይርከብ ነገርስ የለን። ዘይፍጠር ዘይተገብረ ነገርስ ፍጹም የለን ፍጹም። ኡይ እንታይ ዝብልዎ ነገር እዩ ቤተሰብ? እንታይ ዝብልዎ መርገም እዩ እዚ ነገር እዚ? ኡይ እንታ ጎይታ፣ እንታ ጎይታ ይቕረ በለና። ብጣዕሚ መሕዘን፣ ብጣዕሚ መሕዘን ማርያምን ኣነ ብጣዕሚ እየ ሓዚነ ኣሕዋት። እና ሎማዓንቲ ዝነበረና ምድላው በዚ ዛዚምና ኣለና ቤተሰብ። ተተመቸኩም ድማ ላይክ፣ ሼር፣ ሳብስክራይብ ምግባር ከይትርስዑ። ሰላም።